ዲያቆን ቀሽንሲ ጆን ሲና እዮም ኮይኖም ይብሉና ኣለዉ። ምስ ጆን ሲና እንታይ እዩ ተራእዩ? ኢልና ድንን ምስ በልናዮ ፍንጫ ፍንጫና ከይሰብሩና እየ ዝፈርሕ ዘለኹ ማለት እዩ። ሰልጠነ ንጉዐይ ቤት ፍርዲ ከቕርባ እዩ። ጉዐይ ኣብ ዘይተምጽኣያ መዘናኻ ኣይኮነትን ዶ ስምዑ፣ ይመዝና ኣለኹ ድኣ ኣነ። ኣይተበደልኩን፣ መስተዋዕሊ። ዓሸላይ ፋራይ ጣውላይ እዚ ምስኡ ክነብር ኣይክእልን ኢላ ንዓኻ። ንዓባ ዓንዱ በጃኻ ስለ ዝገይር ዘሎ በል ከመይ ኢኻ ትኸይድ ኣለኻ? ጸላኢ ፍተዎ። ዓራቕያ መሲሎምሲ ረቕራቒ፣ ኮሓልያ መሲለንሲ መንቆሮ ዝበሃል ምስላ። ፍቕሪ ትበሃል የብልናን። ንሕና ንጻወት ኢና ኔርና። ንጻወት፣ ነዘናግዐኩም፣ ነስሕቐኩም ኔርና። ከምኡ እዩ እምበር ፍቕሪ የብልናን። ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። እግዚኣብሔር ይመስገን። ደሕና ዲኹም? ሰላም ድዩ? እንሆ ሎማዓንቲ እውን በቲ ልሙድ ብሓድሽ ቪድዮ ተራኺብና ኣለና ማለት እዩ። እሰይ። ተመስገን። ክሳብ መወዳእታ መደብ ምሳይ ጸኒሕኩም፣ ኣብ መወዳእታ ድማ ነዚ ቻነል እዚ ሓደሽቲ እንድሕር ደኣ ኮይንኩም ታፕታፕ ግበሩ። ሳም ኩንሕወስ ቪድዮ ክንሰርሕ። ኧረ ፎሎ በሉና። ሳብስክራይብ ግበርዋ ኢኹም ነዛ ቻነል ኣሕዋት። ዋው። የስ። ነባራት እንድሕር ደኣ ኮይንኩም ከኣ ስማዕ ሽደን ጽንግሊል ኣይትኹን ዝበሉኒ ከምኣቶም ማለት እዩ። ፍልይ ፍልይ ዝበሉ ርእይቶታት ክትህቡኒ ብጣዕሚ ብጣዕሚ ይደሊ እየ ማለት እዩ። ብዙሓት እትህቡኒ ርእይቶታት ብጣዕሚ እዩ ደስ ዝብለኒ ማለት እዩ። ሰልጠነ ሓውና ሰብና ብሕልንኡ ዝነበረ ሰላምካ ይብዛሕ ቀጽለሉ። ሰብ ኩሉ ኣብ ጸለመ እዩ ዝነብር። ኣጆኹም ጥራሕ ኣሕዋትና ኩሉ ንፈልጦ ኢና። ደቂ ትግራይ ብምሕጋዝኩም ተጋሩ ኣሕዋትና ብምባልኩም ብዙሕ ጸገም ከም ዝመጸኩም ንፈልጦ ኢና ይብል ኣሎ። ናይ ሎማዓንቲ ቪድዮ ክንሰግር እየ ሒዘኩም። እዞም ቀሺ እንታይ እዮም ዝብሉና ዘለዉ? ዲያቆን ቀሽንሲ ጆን ሲና እዮም ኮይኖም ይብሉና ኣለዉ። ምስ ጆን ሲና እንታይ እዩ ተራእዩ? እስኪ ንርአ። ከብዶምን ገሎምን ዘፍጢጡ ኣይተሓዙን ኢሎም ቆቢዖም ኣውፂኦም መስቀሎም ኣቐሚጦም ክቃለሱ ዝኸዱ እዮም ማለት። ኣነ ዝፈርሕ ዘለኹ ግን ኢፍቲልና ድንን ምስ በልናዮ ፍንጫ ፍንጫና ከይሰብሩና እየ ዝፈርሕ ዘለኹ ማለት። እዚ ምስኪን ህዝቢ እዚ ኣነ እብለኩም ኣለኹ፣ ካብ ሕጂ እኒኦ ኣብ ዘለኹም ምእመናን ኩልኹም ተጠንቀቑ። ይፍቶ ክትብሉ ከለኹም እውን ለባ ከምዚ ናይ ካራተ፣ እንዳ ካራተ ዶ ተማሂርኩም ትፈልጡ? እ? ተማሂርኩም ኣይትፈልጡን። ስለዚ ደሓን ሓራይ ጽቡቕ እዩ ማለት ምግናን ከም ዘሎ ተቐቢልናዮ ወሲድናዮ ኣለና ኢና። እቲ ሓንቲ ናይ ቋንቋ እርማት ገለ ንገብረላ ኣብዚኣ እኳ ብዙሕ ጌጋታት ክህሉ ይኽእል እዩ። ቋንቋ ክንመሃር ከለና ወይ ክነጽንዕ ከለና ይፍቲ ካብ ትብል ይፍትሑኒ እያ እታ ትኽክለኛ ማለት እዩ። ማለት ይፍቱኝ ሲ ኣምሓርኛ እያ ነይራ ቀደም ካብኣ እያ መጽያ፣ ካብ ኣማርኛ ቋንቋ ዝመጸት እያ ማለት እዩ። እንድሕር ደኣ ሓደ ኸኣ እንታይ እምበር ኣብ ዘይትፈልጦ ምውጋዕ እውን እኮ ደስ በሃሊ እኮ እዩ። ኣምሓርኛ ኢለ ዝኾነ ግዜ ተዛሪበ ሲ ኣማርኛ እዩ ዝበሃል ኣምሓርኛ ኣይበሃልን ኢልኒ ማለት እዩ። ኣምሓራ እዩ እኮ ዝበሃል እቲ ዓዲ። ተረዲእካ ድዩ? ትግራይኛ ወይ ከዓ ኣምሓራኛ ማለት እዩ ነይሩ፣ ትኽክለኛ ማለት እዩ። ኣምሓራይና ወይ ከዓ ትግራይና ከም ዝበሃል ማለት እዩ። ብዝኾነ ከም ደስ ዝበለካ ክኸውን ይኽእል እዩ። እንድሕር ደኣ ናትካ ቋንቋ ተረዲእካ በቲ ናትካ ኣረዳድኣ፣ it's okay። ገሊጸልካ ኣለኹ። ዘይትፈልጦ ተኾይንካ እውን ተረዲእካዮ ተኾይንካ ብዝኾነ፣ እርማት ሂበኩም ኣለኹ። ካልኣይ ከኣኒ፣ ንስኹም፣ ትብልዎ ነገር ንኽተጸልሙ እንተደሊኹም ኣቦ ቀሺ ጥንቃቐ ብጣዕሚ ወሳኒ ነገር እዩ። ዋእ። እንዳ ካራተ ክትመሃር ከለኻ መጀመርያ ሪስፔክት ኢኻ ተርኢ ማለት እዩ። እንታይ ኢኻ ትብል? ድንን ኢልካ ድን ገጹ ኢኻ ትሕሊ። ክትደንን ከለኻ ኣፍንጫኻ ክኾርፈካ ይኽእል እዩ። ስለዚ ኣነ ናይ መጨረሽታ እቶም ካህናት ኣቦታትና ይፍቲ ክንብል ከለና ሲ ብኡ ጌርኩም ኣፍንጫናን ዓይንናን ከይተዕውሩና ጥራይ ኢና ንፈርሕ ዘለና። ንማርያም መን ፈጢርዋ? እግዚኣብሔር። እግዚኣብሔር የሱስ እንዲ ባዕሉ። እንቱም ህዝቢ? እንቱም ህዝቢ? እግዚኣብሔር ንማርያም ፈጢርዋ። ንየሱስ ከማን ፈጢርዋ። ንየሱስ ከኣኒ፣ ማርያም ወሊዳቶ። ፈጣሪኡ መን እዩ? እሳ ወሊዳቶ ኣዲኡ እያ። ፈጣሪኡ። ኣጆ ቀሪብክላ። እግዚኣብሔር። ይኸውን ኣሎ? እወ ኢላ ዓሪፋታ በሉ። ሓራይ ጽቡቕ እዩ። ወዲ ሓጂ ኣብታ ኬላ ተእትኻ ደኣ እምበር ወዲ ኣነስ እንታይ እሞ እየ ክብለካ? እሺ ደሓን። ብዝኾነ ኣስሒቐ ኣለኹ ኣነ ብናተይ ኣካይዳ ቅልል ኣቢለ ሓሊፈላ ኣለኹ ማለት እዩ። ቅልል ብዝበለ መልክዑ፣ እንድሕር ደኣ ኣነ ሕቶ ምሓተትኳ ወዲ ሓጂ ኣይትምልሳን እንዲኻ ኮይንካ እምበር ብዘይ ኢየሱስ ወዲ ሰብ ድዩስ ካብ ሰብ ዘርኢ ወፃእ ተዝብለካ ሕጂ ድማ ንስኻ ይመለስካያን ቀፂልካ ንሳ እኳ ዕንክሊል ኣእቲኻያ በቲን በቲን ኣጥፊእኻያ ኢኻ። ግን ወዲ ሰብ ድዩስ ካብ ሰብ ዘርኢ ወፃኢ? ምኽንያቱ ወዲ ሰብ እንድሕር ደኣ ኮይኑ፣ ወዲ ኣዳምን ሄዋን እንድሕር ደኣ ኮይኑ ብዘይ ኣቦን ኣዶን ዝተወለዱ የለውን። ክልተ ሰባት ኣለዉ ዝተፈጠሩ እዮም ዝበሃሉ፣ ንሶም ከዓ ኣይተወለዱን ማለት እዩ። ተወሊዱ እንድሕር ትብል ኮይንካ ድማ ኣቦን ኣዶን ክህልዉ ኣለዎም። ከቢድ ሕቶ። ብዝኾነ እስኪ ቀፅል፣ ቀፅል፣ ቀፅል እስኪ። እንታይ በለት መወዳእቱ? ግን ስማዕ እሞ ወዲ ሓጂ ዓይነ፣ ግን ንስኻስ ሙስሊም ኮይንካስ ብዛዕባ ናይ ክርስትያንስ እንታይ ጠውለቕለቕ ኣበለካ? እንታይ ክትፈልጥ ደሊኻ ንስኻ ሕጂ? ማለት እንታይ ተበግሶኻሲ? እንታይ ክትፈልጥ ደሊኻ? መልሲ ክልቲኡ እየ ዘንብብ ኣነ። ክተምልጥ ደልያ። ከማን ዘይብሉ። ንዓኺ ዘይብልካ፣ ኣነስ ኣለኒ። የለኹን ድየ ክቡራት ኣሕዋት? ኣይኮነን። ካብ ሓንቲ ክጅምር ኣለኒ። በስመ ኣብ በወልድ ወመንፈስ ቅዱስ ኣሐዱ ኣምላክ ከደኪ ሰይጣን ብቅድሚ ዛቲ ቅድስት ቤተክርስትያን እንታይ እቲ ስመ ማርያም ጸላእን ወላ ኣሜን፣ ኣሜን። ኣሜን። እሺ፣ እንታይ ኢኻ ዝበልካ? ጽናሕ፣ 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 ጽናሕ። ጻፊዓ እኮ ጌርካያ። ናብ ምንታይ እዩ ዝኹሉ ሃተፍተፈ? እስኪ። ገብረ መልኣክ ኦ እግዝእትየ ማርያም ሰላም ለኪ ድንግል በህሊናኪ ወድንግል ፈንታቻችኪ ወሲ ጽቡቕ ምኳሮ፣ ጽቡቕ ጅማሮ እንዳጀመርካስ ከተቐልደና ኸዓ ወድንግል እንታይ ኢኻ ዝበልካ? እንታ ፈጀችቺ? እንታይ እዩ ዜታ? መጋቸኪ፣ ላ፣ ኣይተማሃርና፣ ቃጽለካ ቋንቋ ከዓ ርስዕና፣ ፎ፣ ንዓላቡ። ኣብታ ዓዲ ተማሃርና ትምህርቲ ሲ፣ ሎሚ ኣብዚ ኤውሮጳ መጽና ዘይንስና መሰል ጠፊና፣ ጠፊና ኩሉ። ኣቡነ ዘበሰማያት ይቀደስ ስምከ፣ ትምጻእ መንግስትከ፣ ወይኩን ፈቃድከ። ጽቡቕ እዩ ነይሩ፣ ጽቡቕ እዩ ነይሩ። ብዝኾነ ጽቡቕ ጅማሮ እዩ ዘለካ ሓወይ ናተይ ማለት እዩ። ደስ ዝብል ፍልጠት ኣለካ፣ ብዙሕ ንኽትፈልጥ ድሌት ምንባርካ፣ ቀደም ከዓ ወለድኻ እንተስ ንሶም ድዮም ድሌት ነይርካስ ወይ ንሶም ኣገዲዶምኻ ዝኾነት ፍልጠት ፈሊጥካ ነይርካ ኢኻ። ጽቡቕቲ እያ። ቀጽላ ኢኻ፣ ቀጽላ። ካሊእ መዓልቲ ክንደመ ሰልጠነ ንጉዐይ ቤት ፍርዲ ከቕርባ እዩ። እስኪ። ጉዐይ ኣብዚ ተምጻእያ መዘናኻ ኣይኮነትን ዶ ስምዑ፣ ይመዝና ኣለኹ ድኣ ኣነ። እንታይ ዘረቡ እዩ እዚ? እንታይ መዘናኻ ኣይኮነትን ዶ ዓቕምኻ ዶ ምሳኻ ኣይትኸይድና ዶ ቲክቶክ ዶ ኣንቱም ሰባት። እቲ ቲክቶክ እኮ ሜድያ እዩ። ኣነ ዝገርመኒ እንተሎ ገለ ገለ ደቂ ዓድና እቲ ቲክቶክ ክንደይ ሰብ ዝባላሸወሉ ዝውዕል ዘሎ። ሕጂ ብዛዕባ እንታይ ዝበሃል ኣኹን ዝዛረብ። እዛ ሰብ እዚኣ ብጽሑፍ እውን ከይተረፈ ኣብኡ ዝጸሓፍዎ ኣሎ። ነቲ ዓብዱሰላም ዝበሃል እንታይ ምዃና ኣብኡ ጠቒሶም ኣለዉ። ከምጻልኩም እየ ደሓን ጸኒሐ። ኣብዚ ስምዕዎ። እዛ ሰብ እዚኣ ሰምሳሪት ምንባራ፣ ገንዘብ ትቕበል፣ ኣብ ከምዚ ድኳን እንዳኸደት ከምዚ፣ ከምዚ፣ ከምዚ ዝብል። እወ፣ ሕጂ፣ መቸም፣ ቅድሚ እንዲያ ናይ ድቃ። ደሓን ንስማዕ፣ ንስማዕ እዮም፣ ንስማዕ እዮም፣ ድሓር ምዝራብ። ኣበይ እዩ ሓዋለ ይብሎ ኣለኹ። ማማ ጉዐይ ዝበሃላ ኣረጊት ሰበይቲ ኣለዋ። ንሃተን፣ ንሃተን፣ ንሳሲ ጓል ሓፍተይ ድያ ዋሕ ኣቦይ እምበር ይብለኒ። ሕራይ። ንሳ ከ እንታይ ትብለኒ? ኣብ ፍራንክፈርት እንዳ ዘይቲ ዝበሃል ኣሎ ኢላትኒ፣ ብጀርመን ማለት እዩ። ናብኡ ሰብ ሃብለይ። ሰሊልካ ዝማዕረይዋ። ስማዕ፣ ኣፉ ኣይ፣ ኣይ ሓበሻ፣ ሓበሻ ዝፈልጦ ጉደ ይሃብካ ዝበሃል ምስላ እኮ እዚ እኮ እዩ። ትኽክል ድየ ኮንኩን ክቡራትን ፍትዋትን ኣሕዋት? ትኽክል እየ ማለት እዩ። እ? ሓያል ዝኾነ ሰብ እየ። ኤኒወይስ፣ እስኪ፣ ጽን ኢልኩም ስምዑ እያ። እስኪ። ኦኬ፣ እዚ እንዳ ዘይቲ እንዳ ምንድን እንዳ ራዮ፣ ሕጂ በቲ ጉዐይ ኢሎም መዚኖም ኣሲሎም ስሕቕ ኣለዎ መሻቐል። ንሳ እንታይ ከም ትሰርሕ ትኽክል እያ ትነግራ ዘላ ንሳ። እቲ ዘጋጠማ እያ ትነግር ዘላ። ኩሉ ግዜ ከምዚ ምሻለካ፣ ከምዚ እንዳኣላ፣ ከምዚ እንዳኣላ፣ ኣብ ቲክቶክ ዓባይ ሰበይቲ ምሉእ ከም ስለ ትዛረብ ገለ፣ ይንዕቅዋ። ንሳ ግን ተቐባሊት ገንዘብ እያ። ንሓወይሲ ከምዚኣ ኣብቲ ስምሰራ ስራሕሲ እንታይ ከም ዝገበረት እያ ትሕብር ዘላ። ኣብቲ ምጽቕ ንኢሎም ዝስምዕዋ ሲ ዝስሕቕ ኣሎ እቲ ሓደ ሓውና። ስምዕዋ እሞ፣ እቲ ኣፈወርቂ ሓይሽ፣ ይሰምዕ ኣሎ፣ ኖ? ብውሕዱ ሲ፣ ስቕ ኢልካ ስማዕ ሓንሳብ እብሎ ኣለዎ። ንስኻ ሲ ዝስሕቕ። ደቢ ሽኮር ኢኻ፣ ከረዳካ ጽቡቕ ኢኻ፣ ክብሪ ኩሉ ሰብ ኣለዎ ኣንታ፣ ልዕሌኻ። ናይ፣ ናይ፣ ኣንታ ሓትኮን ኣንታ ዓንዱ፣ ዓንዱ። ክትውጻዕ፣ ስማዕ እንደ ብሓወይ፣ ክትብደል፣ ክትውጻዕ ወይ ከ ክትጉዳእ፣ ኣብ ሕማቕ ክትወድቕ ዘይደለካ መንእሰይ ህዝቢ ኤርትራ እዩ ንዓኻ። ተበዲልካ ኢኻ። እስኻ ሓንቲ ፈታዊትኻ ኣፍቃሪትኻ መሲላ ፋራ እያ። በስመ ኣብ ወወልድ ወመንፈስ ቅዱስ በል። ኣነ ኣይተበደልኩን፣ ኣይተበደልኩን። በስመ ኣብ ወወልድ ወመንፈስ ቅዱስ። ዓሸላይ ፋራይ ጣውላ እዩ። እዚ ምስኡ ክነብር ኣይክእልን ኢላ ንዓኻ ከረዳእካ እቲ ህይወት ንሳ እስኻ ትነብረሉ ዓራቕያ መሲሎምሲ ረቕራቒ፣ ኩሓልያ መሲለንሲ መንቆሮ ዝበሃል ምስላ ኣብ ከምዚ እዋን ዝተመሰለ እዩ። ጽናሕ፣ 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 ኣይትሕዘን ዝሓወይ፣ ንሕና ኣብ ድምጽኻ ኣለና። ኣነ ኣይተበደልኩን እየ፣ ኣነ ኣይተበደልኩን እየ ይብለካ ዝኾነ ሰብ እሞ፣ ተበዲልካ ኢኻ ይብለካ ኣለኹ። ገዲፋትካ ፋራ ኢላ ገለ ኢሉስ መሊሱ እንደገና ቁስሉ። እዚ እዚኦም ረቕራቕ ናይ ብሓቂ። ሶ ብጣዕሚ ብጣዕሚ እዩ ዝሕዝን፣ ብጣዕሚ ብጣዕሚ ኢና ንሓዝን። ብዝኾነ ስቀፅል ንስኻ ትነብረሉ ካባኻ ዘይትረብሕ ሰብ ክትወራዘየልካ ከም በዓል ከማኻ ኣኽልካ ትፈደይ ዝብለን ንምንታይ ኢኻ ትሓምም? ሕሙም ዲኻ? ጽሉል ዲኻ? ካበይ ዲኻ መጺኻ? ኣንታ ወዲ ካበይ ናበይ? ንዓባ ኣንዱ በጃኻ ስለ ዝገይር ተቐበል ካበይ ናበይ ትኸይድ ኣለኻ? ጸላኢ ፍተዎ ማን ኣይፈትዎ ኣይፈትዎ። ስምዓኒ እንዶ ሓወይ ስምዓኒ እሞ መጀመርታ በጃኻ ስምዓኒ። ኖ ኖ ኣይኮነን። ክረዳእካ መን ስምዓኻ ስምዓኒ። መጽሓፍ ቅዱስ ሒዘ ክልምን። ሓስ እልፊ በጃኻ ስምዓኒ ገብርኤል ስምዓኻ ስምዓኒ ስምዓኒ ስምዓኒ። ጣጣ መዓንዱ እምበር ጣጣ ምሳኻ መዓንዱ። ደይቢ ትመስል ሽኮር ናይ ኣንታ መወዳእታ ወዲ ስምዓኒ ስለ ዝገይር። ዓቕልኻ ሓይልኻ ኩሉ ነገር ናብ ዘይፈልጦ ሽግር ናብ ዘይፈልጦ ሓፁር ይኣቱ። ዕንዱ በስመ ኣብ ወወልድ ወመንፈስ ቅዱስ በል ሓንሳብ ጠጠው በል በጃኻ ስምዓኒ። ገጽ ሂኩመን ስምዓኒ። ፍቕሪ ትበሃል የብልና ንሕና ንፃወት ኢና ነርና። ንፃወት ነዘናግዐኩም ነስሕቐኩም ነርና። ከምኡ እዩ እምበር ፍቕሪ የብልናን። ወላ ሓንቲ ፍቕሪ የብልናን። ፍቕሪ የብልናን። ኣጆኻ ኣይትበሉን፣ ቤተሰብ ኣይሞቱን። ንዓ እውን ፍቕሪ የብላን፣ ንዓይ እውን ፍቕሪ የብለን። ብሰላማዊ መንገዲ ከም ኣሕዋትካ ክንዕል ክንዘናጋዕ ናብዚ ክንስዕስዕ ኢና እውን ብሕጂ። በቃ ኣነ ዘይብሉ እየ ዝብለኪ ዘለኹ። ሕጂ ምሳኻ ክዛረብ ደሊ። ሓላፍነት ውሰዱ። ከነብኻ ኩን። ከምኡ ኢኻ ክትብሎም ዘለካ። ጽቡቕ ሰማዓዋ ናብ ሓወን። ኣታ ግደፈና፣ ኣታ ኣይትደውል፣ ኣታ ኣይትደውል፣ በጃኻ፣ ነጋ፣ በጃኻ። በጃኻ ኣይትደውል። ኣይትደውል፣ ኣብ ስራሕ ኣለኹ። ጽንሕ እሞ፣ የርሰይ፣ የርሰይ፣ ኣነ ናይ ብቕጥዕና። ዋ፣ ኣታ ንዓባ በጃኻ ግደፍ። በጃኻ ዝሓወይ ኣይትደውለለይ። ንዓ እሞ፣ ንዓ ወዲ፣ በጃኻ ኣይትደውለለይ። ወዲ ገብርኤል ኣይትደውለለይ። ሕጂ የርሰይ፣ ናይ ብቕጥዕና ክንፈልጥ። ኣታ ንዓባ በጃኻ ወዲ፣ ኣታ ንዓባ ኣይትደውለለይ ባ በጃኻ። ንዓባ በጃኻ ኣይትደውለለይ ዝሓወይ፣ በጃኻ ካብዛ መድያ ኣይተውፅኣኒ ባኒ። በጃኻ ኣይትደውለለይ። ደሓን ንፈልጠኩም ኢና ጽቡቕ ጌርና፣ ደሓን ንፋለጥ ኢና ጽቡቕ ጌርና። የርሰይ ንዕመኒ ድኽመታት ናይ መንእሰይ ክትፈልጥ ጽቡቕ እዩ። ብኮታት ናይ ዋ። ገርመክ እዚ ዝውለለይ ዘሎስ ሓደ ረሳሕ ወዲ ረሳሕ ይኮን። ረሳሕ ወዲ ረሳሕ ይገርመኪ። ጀምር በል። ጽንሒ እሞ ይፈልጦ እየ ጽቡቕ ጌረ። ሓንሳብ እሞ የርሰይ ጽንሒ። ነገር የብልካ ናብ ኤውሮጳ። ባ፣ ኣታ እንታይ ኮይንታ ዝወዲ? እንታይ ይብርጎም እዩ ደቀይ? ሕጂ ተደዊሉ ኣብኣ እትው ኢልካ ሚት ግበሮ፣ ብሎክ ግበሮ። በቃ በሊ ጽንሒ ሕጂ ተደዊሉ። እንድሕር ደዊል ሕጂ ኣብኣ እትው ኢለ ሚት ክገብሮ እየ የሩሰይ። ዋይ የሩሰይ ምሕረር። ብዝኾነ ናይ ሎማዓንቲ ቪድዮ ክሳብ መወዳእታ ዝተኸታተልናዮ ዝረኣኹሞ እዩ ዝመስል ነይሩ ማለት እዩ። ስሒቕና ተዘናጊዕና ኣለና። እንድሕር ደኣ ደስ ኢሉኩም ኮይኑ ንስኻትኩም እውን ሳብስክራይብ እናገበርኩም ማለት እዩ ስሒቕኩም ከም ትኾኑ በዓል ሙሉእ ተስፋ እየ። መብዛሕትኦም ዳርጋ ዘስሕቑን ዝቕልዱን ነገራት እዮም ነይሮም። ንእግረ መንገዶም ከዓ ዝተወሰነ ቁም ነገር እውን ዘለዎም እዮም። ካሊእ ቪድዮ ብካሊእ ትሕዝቶ ክሳብ ንራኸብ ፀፅቡቕ ንዓኹም ክኾነልኩም እየ ዝምነ። ልዋም ቅነ ይኹነልካትኩም። ደሓን ቀንዩ ታ። ጉድ ናይት። ደሓን ኣሕደሩ ኣሕዋተይ ማለት እዩ።